ሰላም ሰላም ኩልኹም ኤርትራውያን ኣብ ስደት ተቕመጡ፣ ብፍላይ መንእሰያት፣ ከምኡ እውን ኣብ ውሽጢ ሃገር ተቕመጡ፣ ምስ ኢንተርነት ኣክሰስ ዘይምህላው ዋላ እቲ ሓበሬታ ብግቡእ ኣብኡ ኣብ ግዜኡ ክረኽቡ ኣይኽኣሉ። ብሓፈሻ ንኩልኹም ሰላም እብል ማለት እዩ። ብፍላይ በዚ ኣጋጣሚ ናይዚ ሕጂ ንኣትዎ ዘለና ሓድሽ ዓመት ድማ ንኩልኹም ርሑስ ሓድሽ ዓመት ክብለኩም ይደሊ። እምበኣር ኣነ ሳይሞን ቱኬኤ ካብ ጀርመን ንስቴት ማለት እዩ ኖርድ ራይን ቬስትፋለን ከባቢ ዲዞልድሩፍ፣ ምናልባት ኣብ ሶሻል ሚድያ ብቪድዮ መልእኽቲ ክሰርሕ ንመጀመርታ ግዜ እዩ። ቅድሚ ሕጂ ኣዝዩ ድሩት ብዝኾነ ብመልክዕ ጽሑፍ ሓሳባተይ ኣብ ምግላጽ ጸኒሐ፣ ከም ኩሉ መንእሰይ ማለት እዩ። ድሕሪ ናብ ስደት ምምጻእ ብፍላይ፣ እዚ ዝኸውን ዘሎ፣ ካብ 2016 ሰነ መወዳእታ እግረይ ናብ ኤውሮጳ ካብ ዝኣቱ ጀሚሩ ብፍሉይ ከም ኩሉ ሰብ ኣብቲ ናይ ሓበሬታ ዓለም ሓደ ስቴፕ ምስ ኣተኹ፣ ካብኡ ጀሚሩ ክሳብ ሕጂ ዘለኒ ትዕዝብቲ ዝተፈላለየ ክኸውን ባህርያዊ እዩ ማለት እዩ። ሓደ ካብኡ እንታይ እዩ? እቲ ቅድም ዝጸንሓኒ እምንቶታት ወይ ድማ ርድኢታት ኣብቲ ሃለዋትና ወይ ድማ ኣብቲ ዘለናዮ ንነብሮ ነገራት ብሓፈሻ ካብ ውሽጢ ሃገር ጀሚሩ ከምኡ እንዳበለ ኣብ ጉዕዞ ስደት ከም ኩሉ ሰብ ምስ ዘጋጥም፣ ብዙሕ ሕቶታት ኣብ ውሽጥኻ ይመጸካ ማለት እዩ። ብዙሕ ሕቶታት ትፈጥር፣ ገሊኡ ባዕልኻ ክትምልሶ ትፍትን፣ ገሊኡ መልስታት ኣይትረኽበሉን፣ ገሊኡ እውን ኣብ ጉዕዞ ዝምለሱ ኣለዉ። ካብቲ ትዕዝብትታት ማለት እዩ፣ ካብ ኩሉ ሰብ ትረኽቦ ትርድኦም ኣለዉ። መብዛሕትኦም ግን ተንጠልጢሎም ዝተርፉ፣ ግቡእ መልሲ ዘይትረኽበሎም፣ ኣዝዮም ዝተሓላለኹ ኮይኖም ትረኽቦም ማለት እዩ። እዚ ድማ ሕቶታት ናይቲ ህዝቢ ብምዃኖም ኢለ እየ ዝግምት ኣነ። ከም ኣካል ናይዚ ወለዶ፣ ናይቲ ወናኒ ናይዚ ዘሎ መድረኽ ማለት እዩ፣ ኮይነ ክሪኦ ከለኹ ግን ከም መንእሰይ ማለት እዩ፣ ናተይ ትዕዝብትታት ክቐምጥ ኣለኒ፣ ርድኢታተይ ብንጹር ከስፍር ኣለኒ ካብ ዝብል፣ ሎሚ ድሕሪ 4 ዓመት ክኸውን ኣሎ ማለት እዩ። እግረይ ኣብዚ ኤውሮጳ ካብ ዝረግጽ፣ ንመጀመርታ ግዜ ካብ ጽሑፍ ወጻኢ ብኸምዚ መልክዕ ሓሳበይ ከቐምጥ ክፍትን እየ። ኣዝዩ እቶም ዛዕባታት ኣዝዮም ሰፋሕቲ፣ ኣዝዮም ዝተሓላለኹ፣ ብዙሕ ብዙሕ ጨናፍር ዘለዎም ከም ምዃኖም መጠን ግን ብዝተኻእለ መጠን፣ ከጽብቦም ክፍትን እየ ወይ ድማ፣ ንሕጂ ዝኾነኒ ኣዝዩ ጽብብ ዝበለ ወይ ድማ ጥርንፍ ዝበለ ሓሳብ ከቐምጥ ክፍትን እየ ማለት እዩ። ኦኬ፣ ከም መንእሰያት ንሕና ነፍሲ ወከፍ ሰብ ነናቱ ተመክሮ ሓሊፉ ብገዛእ ርእሱ ኣብ ውሽጡ ዝሰነዶ ድዩ ወላ ሓፈሻዊ ብመልክዕ ዝኽሪ ክገልጾ ዝኽእል ዝተፈላለየ ተመክሮታት ሓሊፉ ማለት እዩ ዘሎ መንእሰይ ኣብዚ ደረጃ እዚ ይነብር ኣሎ፣ ብፍላይ ኣብ ዲያስፖራ ኣብ ስደት ዘሎ ማለት እዩ። ስለዚ እቲ ቀዳማይ ኣብዚ ከም ብድሆ ዝመጻካ ካብቲ ሕቶታት እንታይ እዩ ንዓይ ኮይኑ ዝስምዓኒ፣ ስለምንታይ እዩ እቲ ሰብ ሓደ ጥርንፍ ዝበለ ሓሳብ ክፈጥር ዘይከኣለ? ኣብ ስደት፣ ብፍላይ ተቃውሞ ኢሉ ካብ ዝጅምር፣ ካብ ቅድሚ ነዊሕ ዓመታት ኣብ ዝጸንሑኻ፣ ከም ተመክሮ ዋላ ካብኦም ክትረኽቦ ትጽበዮ እሞ፣ ዘይትረኽቦ፣ ጠቕሊልካ እውን፣ ካብ ትጽቢትካ ወጻኢ ዝኾነ ሃጓፋት ትርእየሉ፣ ምኽንያት እውን ዘይብሉ ምትፍናናት ዝጸንሓካ፣ ስቲል ዝቕጽል ዘሎ ኣብቲ ወለዶ፣ ናብዚ ዘሎ ሕጂ መንእሰይ ወለዶ እውን ዝሰገረ ኮይኑ ዝስምዓካ ምስ ትረኽቦ እዩ እቲ ሕቶታት ኣዝዩ ዝተሓላለኸ ዝኾን ማለት እዩ። ስለዚ እዚ ንዓይ ኮይኑ ዝስምዓኒ ሓደ፣ ንለውጢ ኢልካ ኣብ ትብገሰሉ ግዜ ወይ ንሓደ ፍትሒ ኢልካ ኣብ ትብገሰሉ ግዜ ማለት እዩ፣ ብልክዕ እቲ ደሊኻዮ ዘለኻ ነገር እንታይ እዩ ምፍላጥ ኣገዳሲ ኮይኑ ይስምዓኒ። እንታይ እዩ እቲ ጎዲልኒ ትብሎ ዘለኻ ከም ዜጋ፣ ከም ሓደ ኣካል፣ ከም ሓደ ውልቀ ሰብ ወይ ድማ ከም ሓደ ኣባል ናይ ሓደ ናይቲ ኣብ ትሕቲ ወጽዓ ኣሎ ትብሎ ሕብረተሰብ ከም ምዃንካ መጠን እንታይ እቲ ጎዲልኒ ትብሎ ብልክዕ ናይ ምፍላጥ ጸገም ዘሎ ኮይኑ ይስምዓኒ ንዓይ ማለት እዩ፣ ኣነ ከም ሰብ ክሪኦ ከለኹ። ስለዚ እቲ ልክዕ ፍትሒ እዩ ማለት ፍትሒ ክንደሊ ከለናስ ፍትሒ እንታይ ማለት እዩ? ፍትሕስ እንታይ እዩ ትርጉሙ? ንፈልጦ ዲና? መጀመርታ እዚ መሰረታዊ ሕቶ ክምለስ ዘለዎ ኮይኑ ይስምዓኒ ንዓይ ማለት እዩ። ሕጂ ክዝርዝሮ ደልየ ኣይኮንኩን። እቲ ጎዲልና ወይ ክንምርምሮ ዝግባኣና ግን ብግቡእ ዘይፈተሽናዮ ጎንታት ናይቲ መሰረት ወይ ሰረት ናይቲ ንለውጢ ናይ ምቅላስ፣ ንፍትሒ ናይ ምቅላስ መድረኽ ኣብ ትፈጥረሉስ ገለ ካብቲ መሰረታውያን ሕቶታት ክምለሱ ዘለዎም ንምባል እየ ማለት እዩ። ሓደ እዚ ከምዚ ክብሎ ዝጸናሕኩ ፍትሒ እንታይ ማለት እዩ? ትርጉሙስ ብግቡእ ንፈልጦ ዶ? ምኽንያቱ እቲ ክረኽቦ ኣለኒ ጎዲልኒ ትብሎ ዘለኻ ነገር ቅድሚ በዓል ሃዋ ምብጋስካ ነቲ ነገር ብልክዕ ናቱ ዴፊኒሽን፣ ናቱ መግለጺ ክትረኽቦ ክትግደድ ኢኻ ማለት እዩ። ምኽንያቱ ጎዲልኒ ትብል ክሳብ ዝሃለኻ ባይ ኤኒ ሚንስ ናቱ ጫፍ መግለጺ ሒዝካ ንዕኡ ክትረክብ ምፍታን ልክዕ ክንድታ ሒዝካያ ዘለኻ ጫፍ ናታ ክፋል ጥራይ ኢኻ ክትረክብ ማለት እዩ። ብምልኣት እኳ ዝረጋገጽ ነገር ተዘይሃለወ ሕቶ ናይ ሓደ መላእ ሕብረተሰብ ከም ምዃኑ ግን ብዕምቆት ክትፍትሾ ግዴታ ኣለካ ማለት እዩ። ብፍላይ ከም መንእሰይ፣ ከም ወናኒ ናይቲ መድረኽ፣ ከም ወዲ ግዜ፣ ከም ወናኒ ናይቲ ግዜ ማለት እዩ። ስለዚ ሓደ እሱ እዩ። ካልኣይ ትደልዮ ዶ ብልክዕ? እቲ ፍትሒ እንታይ ማለት ምዃኑስ ሕራይ መለስካዮ። ትደልዮ ዲኻ ኸ? ብልክዕ ፍትሒ ትደልዮ? ዋይ ኖት ክትብለኒ ትኽእል ኢኻ። ግን ኣብ ባይታ ዘሎ ክውንነትና ነዚ ሕቶ እዚ እውን ብግቡእ ክንምልስ ከም ዘለና ዘገድድ እዩ። ዋላ ቀሊል ክኸውን ክመስል ይኽእል እዩ ዝተፈላለየ ነገር። ብዝተፈላለየ ሸነኽ ክትሪኦ ወይ ከም ሰብ ክትዕዘብ ከለኻ ግን ንደልዮ ዲና ኢልካ ክትሓትት ዘገድድ እዩ ማለት እዩ። ከም ሳልሳይ ዝመጽእ እቲ መግለጽስ፣ እቲ መግለጺ ፈሊጥካዮ እንተኾይንካ ድሕሪ ምፍላጡ ድሓር ትደልዮ ምዃንካ የድልየካ ምዃኑ ምስ ኣረጋገጽካ ኣብ መወዳእታ ዝመጽእ ኢኒሼቲቭ እዩ። እቲ ተበግሶ ትወስዶ ዶ? ናብቲ ፍትሒ ዝበሃል ክትከይድ ክውን ክትገብሮ እኹል ተበግሶ ወይ ድማ እቲ ንዕኡ ዘድሊ ተበግሶ ክትወስድ ከ ድልው ዲኻ ከም ሰብ? በየናይ ሚንስ ብዘየገድስ ብዝተፈላለየ ሚንስ ክትጥቀም ትኽእል ኢኻ ንዕኡ ንምርካብ። ንስኻ ግን የድልየካ ድዩ? የድልየካ ምዃኑ ምስ ኣረጋገጽካ እቲ ኢኒሼቲቭ ክትወስዶ ትኽእል ዲኻ? ብልክዕ ማለት እዩ። ነዚአን ሕቶታት እዚአን ምስ መለስካ ብልክዕ ድሒሩ ዝመጽእ ኮይኑ ዝስምዓና እዩ። እቲ ዘለኻዮ ደረጃ ብልክዕ ምፍላጥ እዩ። ኣበየናይ ደረጃ ወዲቕካ ኣለኻ? ካበይ ኢኻ ክትስእ ደሊኻ? ናበይ ኢኻ ክትከይድ ደሊኻ ዘለኻ? ብዙሕ ሕቶታት ናይ ከምዚ ዓይነት ሽግራት ወይ ኣህዛብ ከም ተመክሮ ኣብ እኩብ መጽናዕታዊ ጽሑፍ ናይ በዓል ጂን ሻርፕ ካብ From Dictatorship to Democracy ትብል መጽሓፉ ኣብ ብዙሕ ኣብኡ ተገሊጹ ዘሎ ኮይኑ ስምዓኒ። ባይዘወይ በዚ ኣጋጣሚ ከተንብብዋ ደስ ምበለኒ። ኣብኡ ብዙሕ ነገር ገሊጹ ኣሎ። ሓደ ካብኡ ካብቲ ደስ ትብለና ኣብኡ ተገሊጻ ዘላ ማለት እዩ። ኣብ ሓደ ሕብረተሰብ ሓርነት ዝረጋገጽ ኢሉ ገሊጽዎ ኣሎ። እታ ሓንቲ ሓሳብ ኢንተርፕሪት ዝገብራ ዘለኹ፣ ነፍሲ ወከፍ ዜጋስ ንሓርነት ገዛእ ርእሱ ከረጋግጽ ተበግሶ ምስ ዝወስድ እዩ። ስለዚ ኩልና እቲ ወጽዓ ኣብ ነብስና ከም ዝወረደ፣ ኣባና ከም ዘሎ ብምውሳድ፣ ንሕና ብልክዕ ነቲ ሓርነት ንደልዮ ዘለና ክንላበስ ዝግባኣና መሰልና ምዃኑ ኣሚንና ክንብገስን ንዕኡ ክነስርጽን ምስ ንብገስ እቲ ናይ ድምር ናይቲ ውልቀ ዜጋ ሓደ መላእ ሕብረተሰብ ንሓርነት ተበጊሶ ክትብሎ ትኽእል ማለት እዩ። ስለዚ ኩሉ ሰብ ናቱ መሰል እንታይ እዩ ፈሊጡ ክረኽቦ ዝኽእል ከም ሰብ ክረኽቦ ዝኽእል ወይ እቲ ስኢንዎ ዘሎ ጸጋታት ናይታ ሃገር እንታይ እዩ ፈሊጡ ንዕኡ ልክዕ ከምቲ ካልእ ዜጋ ነብሱ ቆጺሩ እቲ ንሱ ክረኽቦ ዝኽእል ካልእ እውን ክረኽቦ ምዃኑ ኣሚኑ ንቃልሲ ምስ ዝብገስ ማለት እዩ። ስለዚ ንሕና ከም ሕብረተሰብ ኣበየናይ ደረጃ ኣለና? ኦኬ፣ ወዲቕና ኣለና። ወዲቕካ ከም ዘለኻ ከዓ ዝነግር፣ ብፍላይ ብትዕቢት ተነፊሑ ዝነግር ኣየድልየናን። ከምዚ ሕጂ ንሪኦ ዘለና ኣብ ሶሻል ሚድያ ህዝቢ ኤርትራ ንሕና ከም ብፍላይ ከምዚ ናይዚ ግዜ ወለዶ መንእሰያት፣ ናይዚ ወለዶ እዚ መንእሰያት ከም ምዃንና መጠን ከዓ ወዲቕና ከም ዘለና ጥራይ ዝነግር ኣይኮናን ንደሊ። እሱ ንፈልጦ ኢና። ስለዚ ግን ብልክዕ እቲ ሃስያና ክሳዕ ክንደይ እዩ ከም ሕብረተሰብ ማለት እዩ። ከም ሕብረተሰብ ብቕልል ዝበለ ኣብዚ ከም ዝበልኩ ኣብ መእተዊ ኣብ ሕፅር ዝበለ እቲ ናትና ውድቀት ንምግላፅ ማለት እዩ። ንዝኾነ መንእሰይ ኣብ ዝናትና ደረጃ ዕድመ ዘሎ እንታይ ኢለ ምሓተትክዎ ክልተ ነገር እየ ክሓቶ ዝኽእል። ቅድሚ ሕጂ ተዘሪቡሉ ክኸውን ይኽእል እዩ፣ ብዝተፈላለዩ ምኽንያት ሰሚዕዎ ክኸውን ይኽእል እዩ። ብዘየገድስ ግን እንታይ ክብሎ ምደለኹ ክልተ ነገር። ሓንቲ ንሓደ መንእሰይ ማለት እዩ ኣብ ኤርትራስ ሓንቲ ምልእቲ ስድራ ቤት ከም ሳምፕል ከም ኣብነት ማለት እዩ ሓንቲ ምልእቲ ስድራ ቤት ኩሉ እቲ ኣባል ስድራ ቤታ ጠርኒፋ ትነብር፣ ብግቡእ ተምህር፣ ብሰላም ኣውፊራ ብሰላም ትመልስ ኣብነት ክትኮነና ትኽእል ስድራ ቤት ኣላ ዶ ኢለ ምሓተትክዎ። ከም ካልኣይቲ ነጥቢ ከም ካልኣይቲ ሕቶይ ከዓ እንታይ እያ? መዓስ ኢኻ ካብ ስደት ክትምለስ? ንፁር ናይ ግዜ መቓንሲ ኣለካ ዶ? ንኤርትራ ትምለሰሉ ሲ ንፁር ናይ ግዜ መቓን ማለት ድሕሪ 3 ዓመት፣ ድሕሪ 5 ዓመት፣ ድሕሪ 15 ዓመት መዓስ ኢኻ ክትምለስ ትደሊ ንኤርትራ ኢለ ምሓተትክዎ። ኣነ ከም ዝርድኣኒ ክሳብ ንዓይ እቲ ክሳብቲ ንዓይ ዝርድኣኒ ማለት እዩ ነዚአን ክልቲአን ዝኸውን ብቑዕ መልሲ የለን፣ ውዱእ መልሲ የለን። ሓደ ከም ሳምፕል ክትግለጽ ትኽእል ስድራ ቤት የለን። እታ ኣላ ንብላ ዘለና ስድራ ቤት ደቃ ብምሉኦም ኣባላታ ብህይወት ሃልዮም ግን ኣብ ሙሉእ ዓለም ፋሕ ኢላ ዘላ እንተወሓደ ገለ ክፋል ኣባላታ ንደገ ወፂኦም እቶም ኣብኡ ዘለዉ ከዓ ብዝተፈላለዩ ምኽንያት ኣብታ ስድራ ቤት ዘየለዉ ወይ ድማ ርጉእ ህይወት ዘይመርሑ። ምኽንያቱ ሓንቲ ኣደ ኣብዚ ግዜ እዚ ደቃ ዋላ ኣብ ትሕቲኣ ተሓዞም ብቐጻልነት ኣብ ትሕቲኣ ክነብሩ ምዃኖም ግን ውሕስነት የብላን፣ ናታ ኣይኮኑን ማለት እዩ። ስለዚ ኣብ ከምዚ ደረጃ ዝወደቐ ሕብረተሰብ ሓደ ምልክታቱ ናይቲ ውድቀት እዩ ዝረኣየካ፣ ናይቲ ከቢድ ክሳዕ ክንደይ ኣብ ምልክት ሕቶ ኣትዩ ከም ዘሎ ዘርእየካ እዩ ማለት እዩ። ምኽንያቱ ፋሚሊ ክንብል ከለና ሓንቲ ሩት እያ፣ ሓንቲ ሱር እያ ማለት እዩ። ሱር ጥራይ ዘይኮነት ፍረ እያ ወርቅ እታ ነቲ ሕብረተሰብ ዘርኢ ኮይና ክተጉላዕልዖ ክተብቁሎ ትኽእል እያ ማለት እዩ። ምኽንያቱ ሓንቲ ፋሚሊ ከም ኮር ወይ ድማ ከም ሓንቲ ኒክለስ ናይ ሓደ ሴል ናይ ሓደ ዋህዮ ኒክለስ ጌርና ክንወስዳ ንኽእል ኢና። ምኽንያቱ እቲ ኒክለስ ኣብ ሓደ ዋህዮ ዘሎ ነቲ ኩሉ ንጥፈታት ናይቲ ዋህዮ ዝከታተል ወይ ዝቆፃፀር ክፋል እዩ እቲ ባእታ ውሽጢ ዘሎ ማለት። ስለዚ ከምኡ እንተኮይኑ እዛ ፋሚሊ ንብላ ዘለና ድማ ናይዚ መላእ ሕብረተሰብ መሰረት እያ። ፋሚሊ ተኢልና ጎረባብቲ ንብል፣ ጎረባብቲ ኢልና ከባቢ ንብል፣ ንኡስ ዞባ ዲና ክንብል፣ ምምሕዳር ከባቢ ዲና ክንብል፣ ከምኡ እንዳበለ ናብ ከተማታት ወይ ዓድታት እንዳበለ ናብ ንኡስ ዞባ፣ ዞባ ዲ ክብል በቲ ናይ ቅድም ዝተፈላለየ ስርዓተ ምሕደራ ዘሎ ብኡ እንዳበለ ናብቲ ሃገር እዩ ዝበፅሕ ማለት እዩ። ስለዚ ፋሚሊ እታ ዝደልደለትን እታ ዝጠዓየትን ልዕሊ ኩሉ ከዓ ምህላውን ዘይምህላውን ናይቲ ሕብረተሰብ ዓባይ ምልክት ዝኾነት ዓባይ ነገር ባእታ እያ ማለት እዩ። እታ ቀንዲ ክትህሉ ዘለዋ ናይ መጀመርታን ናይ መወዳእታን ኣገዳሲት ባእታ ኣብ ሓደ ሕብረተሰብ ፋሚሊ እያ። ሶ ፋሚሊ ኣብ ኤርትራ ሲ ከም ሳምፕል ክተምፃለይ ዝሓተትኩ ወይ ከም ሕቶ ከቕርባ ምደለኹ ዝበልኩ ካብ ዝተበጊሰ ማለት እዩ። ስለዚ ኣብዚ ግዜ እዚ ብዛዕባ እዚኣ ሕቶ እዚኣ ፋሚሊ ኣላ ዶ ሓንቲ እክብቲ ስድራ ቤት ኣብ ኤርትራ እንተልና እቲ መልሲ ፍሉጥ ይመስለኒ። ሓደ ካብኡ ከም ዕላል ወላ ምዞም ጀማ ኣብዚ ትዕለሉ ግዜ ሲ ግርም ዝብለካ ነገር እንታይ እዩ? ካብቲ ሓደ ዝሕዝነኒ ኣብ ንቡር ሕብረተሰብ ክንሓስቦ ከለና ሓንቲ ብዝተፈላለዩ ምክንያት ባይዘወይ ስደት ቀጻሊ እዩ። ወላ ኣብ ንቡር ሕብረተሰብ ዘሎ ይስደድ እዩ ሰብ። ብትምህርቲ ይስደድ፣ ብሕክምና ይስደድ፣ ንሕክምና ኢሉ ይኸይድ። ዝተፈላለዩ ምክንያት ስደት ኣብ ደገ ምንባር እዩ። ካብ ሃገርካ ወፂኻ ኣብ ካልእ ሃገር ንዝተወሰነ ግዜ ድዩ ወላ ንዘይተወሰነ ግዜ ምንባር ማለት እዩ። ብንቡር ክኸውን ይኽእል ወይ እውን ከምዚ ናትና ብዘይንቡር መፂኻ መዓስ ትምለሰሉ እውን ዘይትፈልጥ ኣዝዩ ብዙሕ ስምብራት ዝገደፈ ናይ ስደት ጉዕዞ ዝሓተተ እውን ክኸውን ይኽእል እዩ። ስለዚ እዚ ናይ ስደት ዝተፈላለየ መንገድታት ኮይኑ ከምቲ ኣቐዲመ ዝበልክዎ ሓደ ካብቲ ንውድቀትና ዝያዳ ወይ ድማ ከም ሕብረተሰብ ዓቢ ነገር ከተሓሳስበካ ዝኽእል እንታይ እዩ? ክልተ ኣዴታት ኣብ ተወዳድረሉ ግዜ ኣብ ንቡር ሕብረተሰብ ዘሎ ነታ ኣብ ስደት ከይዳ ዘላኻ መብዛሕትኡ ግዜ ኣብ ንቡር ሕብረተሰብ እየ ዝብል ዘለኹ ነታ ኣብ ስደት ዘላኻ ትድንግፀላ። ንሱ ድማ ንሳ እያ ካብ ደቃ ተፈልያ ብዝተፈላለየ ምኽንያት እንታይ እዩ ኣስዲድዋ ብዘየገድስ ካብ ቤታ ወፂኣ ናብ ካልእ ሃገር ከይዳ ዘላ እሳ እያ እሞ ንዓኣ ኢኻ ሞራል ክትባ ትኽእል፣ ንዓኣ ኢኻ ሞር ብሓሳብ ኣብ ጎና ክትህሉ ትኽእል፣ ብዝተፈላለየ ማለት እዩ። ኣባና ግን በንጻሩ እዩ። ነታ ኣብ ዓዲ ዘላ ኢኻ ብጣዕሚ ትሓዝነላ፣ ብጣዕሚ ንትኸፍሎ ዘላ ዋጋ ብምርኣይ ድማ ከቢድ ሓዘን ወይ ድማ ከቢድ ዝተሓላለኸ ስምዒት ዝስምዓካ ወይ ድማ ዝትንክፈካ ክሳብ ንህይወትካ ዝፈታተን ብዙሕ ነገራት ክሕዘካ ይኽእል ብኡ መንፅር ማለት እዩ። ስለዚ ኣደ ኣብ ከምዚ ደረጃ ተወዲቓ እቲ ሕብረተሰብ ኣብ ከመይ ደረጃ ወዲቑ ኣሎ ማለት እዩ። ምክንያቱ ኣደ ሶፍትዌር ናይቲ ፋሚሊ እንተኮይና እሞ ኣዴና እተን ኣብ ዓዲ ዘላ ኣደስ ኣብ ከመይ ዓይነት ኩነታት ኣላ፣ ኣብ ከመይ ዓይነት ኩነተ ኣእምሮ ኣላ ኩልና ንፈልጦ መስለኒ። ስለዚ ደረጃ ናይቲ ሕብረተሰብ ወዲቕና ዘለና ብመንፅር ናይዚ ክንሪኦ ንኽእል ኢና። ከየንውሓየ ካልእ ኣብቲ ናይ ክንወስዶ ዘለና ምምዕርራዩ እንታይ ክኸውን ኣለዎ ቅድሚ ምግላፅና ምናልባት እቲ ቀዳማይ ዕላማ ዝኸውን ንሓደ ሕብረተሰብ ኣብዚ ደረጃ እዚ ንክተውድቕዎ እንታይ እዩ? እቲ ቀዳማይ ዕላማ ዝኸውን ዋላ ኣብዚ ስደት ካብ ንኣቱ ዝረኣናዮ እቲ ዕላማ ዝኸውን ኣብ ዝኾነ ዋላ ኣብ ንቡር ሕብረተሰብ እቲ መንእሰይ እዩ። እንተ ንፅቡቕ እንተ ንሕማቕ ነቲ መንእሰይ ዕላማ ዝገበረ እዩ ብምሉእ እቲ ዝወፅእ ውጥናት ወይ ድማ እቲ ዕላማታት ማለት እዩ። ብን መን ኣውፅዎ ብዘየገድስ ነቲ መንእሰይ ናይቲ ክፋል ሕብረተሰብ ዕላማ ዝገበረ እዩ። ምክንያቱ እቲ መንእሰይ እቲ ማእከላይ ዕድመ ኮይኑ ኣዝዩ ንጡፍ ክንቀሳቐስ ዝኽእል ክሰርሕ ዝኽእል እንተ ንሕማቕ እንተ ንፅቡቕ ክተውዕሎ ትኽእል ሓይሊ እቲ ናይ መንእሰይ ዕድመ ስለ ዝኾነ ማለት እዩ። ስለዚ ኣብዚ እንታይ ኢኻ ትርዳእ? ኣብ ዝኾነ ክፋል ተሪኢኻ ነቲ ናይ መንእሰይ ሓይሊ ናብ ሓደ ፖዚቲቭ ነገር ከም ዝውዕል እንተ ተሰሪሕሉ እቲ ሕብረተሰብ ዕዉት ኮይኑ ይወፅእ። ወይ ድማ ብቕልል ዝበለ እዞም ዕዉታት ሕብረተሰባት ዝበዝሐ ወፍሪ ናቶም ዋላ ካብ ግራስሩት ይጀምር ደኣ ብመሰረቱ እቲ ቀንዲ ደኣ እምበር ድሓር ኣብቲ መንእሰይ ክንሪኦ ከለና እቲ ፍረ ትሪኦ ማለት እዩ። እቲ ንጡፍ ሓይሊ እቲ ሕብረተሰብ ናቱ ምህርቲ ክሓፍሰሉ ዝጀምር እቲ መንእሰይ ዝበሃል ግቡእ ዕላምኡ ሃሪሙ ኣብ ንጡፍ ስራሕ ኣብ ዘዋፈረሉ ማለት እዩ። ኣብ ልማዕ ስራሕ ኣብ ከምዚ ናትና ሕብረተሰብ ብደረጃ ከም ኣህጉር ኣፍሪቃ ወይ ማእከላይ ኣፍሪቃ፣ ማእከላይ ምብራቕ ክንወስድ ንኽእል ኢና። ብፍላይ ግን ናትና ጉዳይ ክንርኢ ከለና ግን እቲ መንእሰይ ብጣዕሚ ንኣዝዩ ሓደገኛ ኩነታት ተቓንዩ ስለ ዝተሰርሐ እዚ ንነብሮ ዘለና ክንነብሮ ተገዲድና ማለት እዩ። ስለዚ እንታይ ንብል ኣለና ማለት እዩ? እቲ ቀዳማይ ዕላማ ዝኸውን መንእሰይ ንብል ኣለና። መንእሰይ ንሓደ ሕብረተሰብ ናብ ኣዝዩ ምእዙዝ ክትገብሮ ሓደ ምልካዊ ሓይሊ ክጥቀመሉ ዝኽእል እንታይ እዩ? ነቲ መንእሰይ ብምልማስ እዩ። ከልምሶ ከሎ ፊዚካሊ ጥራይ ዘይኮነ ወላ እቲ ኣተሓሳስባ ናቱ ብቐንዱ ማለት እዩ። ብቐንዱ ናይ ኣተሓሳስባ። እዚ ማለት ምናልባት ቅድሚ ሕጂ ኣብ ዝተፈላለዩ ዓለም ካብ ዝረኣያቶም ሽግራት ከም ቀዳማይን ካልኣይን ኩናት ዓለምን ካልእ ሲቪል ዎር ናይ በዓል ኣሜሪካ USA ማለት እዩ ቅድም እንተሪእና ብዙሕ ዋጋ ሓቲቱ እዩ። ኣብ ብዙሕ ተሪእና ኣብ ህንፀት ይኹን ኣብ ኩናት ከምዚ ኣቐዲመ ክብሎ ዝፀናሕኩ መንእሰይ ተሳትፍ ተኮይንካ ኣብዞም ሕማቓት ኣጋጣሚታት ኣዝዮም ሓደገኛታት ኣጋጣሚታት ወላ ዝተራእዩ ክስተታት እቲ መንእሰይ ክሳዕ ክንደይ ግዳይ ክኸውን ክኢሉ እንተሪእና ብብዙሕ ነገር ኦኬ ካብ ዝተፈላለየ ዕድመ ተፀልዩ ክኸውን ይኽእል እዩ። ከም ኣብነት ናይ ካልኣይ ኩናት ዓለም ተወሲድና ኣብዚ ዝጠፍአ ህይወት 75 ሚልዮን እዩ። 75 ሚልዮን ጠፊኡ ንብል ኣለና ኣብ ካልኣይ ኩናት ዓለም ጥራይ ማለት እዩ። ስለዚ ካብዚ 75 ሚልዮን ህዝቢ ዝጠፍአ ኣብ ካልኣይ ኩናት ዓለም እቲ 20 ሚልዮን ጥራይ እዩ ኣብቲ ወታደራዊ ቦታ ነይሩ ማለት እዩ። እቲ 40 ሚልዮን ሲቪል ሕብረተሰብ ብቐጥታ ኣብቲ ኩናት ዝጠፍአ እዩ። እቲ ካልእ ምስኡ ዝተሓሓዝ ናይ ጥሜት ምምዝባል ካልእ ካልእ ሳዕቤን ዝመፆ ማለት እዩ። እዚ ማለት በቲ ናይ ሽዑ ግዜ ጸብጻብ 3 ሚእታዊት ካብ ብዝሒ ህዝቢ ዓለም ኣብቲ ሽዑ ዝነበረ ግዜ ማለት እዩ። ክሳዕ ክንደይ ዲዛስተር ነይሩ፣ ክሳዕ ክንደይ ኣዕናዊ ነይሩ፣ ክሳዕ ክንደይ በሰላ ነይሩ ንመላእ ሕብረተሰብ ዓለም። ስለዚኦም ነዚ በሰላ እዚ ብግቡእ ስለ ዝተረድኡ፣ ብግቡእ ስለ ዝመርመርዎ፣ ብግቡእ ነቲ ወለዶታት ስለ ዘረድእዎ ድማ ኣብዚ ደረጃ እዚ ይነብሩ ኣለዉ። ናብ ኩናት ናይ ምምላስ ተኽእሎም ድማ ኣዝዩ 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 ትሑት እዩ ማለት እዩ። ስለዚ ንሕና ኸ ብኸመይ ክንሪኦ ንኽእል? እቲ መንእሰይ ዕላማ ይኸውን ንብል ኣለና። ንሕማቕ ክትልክዖ ከለኻ ወይ ድማ ክትቃንዮ ከለኻ ስለምንታይ? ኢልና ኦሬዲ መሊስናያ ጸኒሕና ማለት እዩ። ነቲ ቀንዲ ንጡፍ ክፋል ናይቲ ሕብረተሰብ እሱ ስለ ዝኾነ ናቱ ሜንታሊቲ ክብተን ክኽእል ኣለዎ፣ ክዓኑ ክኽእል ኣለዎ ማለት እዩ። እሱ ንጡፍ ተኾይኑ ነቲ መንእሰይ ክተምክን ተኾይንካ ብኸመይ መንገዲ ኢኻ ተምክኖ? ከምዚ ክብሎ ዝጸናሕኩ ኣቐዲመ፣ ቅድሚ ሕጂ ምናልባት ኣብ ዝተፈላለዩ መድረኻት ብኹናት ነይሩ፣ ስቲል ኣብ ኣፍሪቃ ኣብ ማእከላይ ምብራቕን ብኹናት ኣሎ። እቲ ሜላታት ይቀያየር እዩ። ኣብ ምዕቡል ዓለም ነቲ ኣተሓሳስባ ኢኻ ኮንትሮል ትገብሮ። እቶም ፖሊሲ ሜከርስ፣ እቶም ውጥን ዘውፅኡ ሰባት ነቲ ኣተሓሳስባ ናይቲ ወለዶ ብመገዲ እቲ ኣብኡ ዘስርፅዎ ነገራት ወይ ፕሮፓጋንዳ ድዩ ወይ ጎስጓስ ቀፃሊ ዝገብሮ ነቲ ኣተሓሳስብኡ ብሜድያ ኣብዚ ግዜ ዝተቆፃፂሮሞ ንርኢ ኣለና። ኣባና ግን ካልእ እዩ። ሓደ ካብኡ እንታይ እዩ? እቲ ኣባና ዝካየድ ከምዘይከምቲ ናይ ቅድሚ ሕጂ ዝነበረ ፍልይ ዘብሎ ተወሳኺ እንታይ እዩ? ተወሳኺ ናይቲ ብኣካል ተቐትሎ። ቅድሚ ሕጂ ከምዚ ክብሎ ዝጸናሕኩ ቀዳማይ ካልኣይን ኲናት ዓለምን ካልኦትን ዝተራእዩ ሰብ ብኣካል እዩ ዝጠፍእ ነይሩ። ብኣካል ኢኻ ትቐትሎ ነቲ ወለዶ። ሕጂ ግን ብኣካል ምቕታል ኣየድልዮን። ካልእ ሜላ፣ ኣዝዩ ዝተራቐቐ ሜላ መጺኡ። ብምንታይ ትቐትሎ? በተሓሳስባ። በተሓሳስባ ዚሮ ከም ዝኸውን ትገብሮ። እንታይ እዩ ዘድልዮ? እንታይ እዩ መጻኢኡ? እንታይ እዩ እቲ ብልክዕ ጎዲልዎ ዘሎ? ከም ዘይፈልጥን ንጹር ስእሊ ብዛዕባ እዚ ኩነት ወይ ድማ እቲ ዘለዎ መድረኽ ከም ዘይህልዎ ትገብሮ ማለት እዩ። ስለዚ ሓደ ካብኡ እቲ ትጥቀመሉ እንታይ እዩ? ስርዓተ ትምህርቲ ብምምካር፣ ካሪክለም ተዕንዎ። ካሪክለም ብምዕናው ኢኻ ሜንታሊ ነቲ መንእሰይ ተፍርሶ ማለት እዩ። ኮላፕስ ትገብሮ። ዕላማታቱ ከም ዘየውፅእ፣ ንጹር ስእሊ፣ ግጉይ ስእሊ ብዛዕባ ሓበሬታ ዲስኢንፎርም እትገብሮ፣ ሓበሬታታት ግጉይ ትቕልቦ፣ ኩሉ ግዜ ዝተጋነነ፣ ጸቢብ፣ ንሓደ ዕላማ ጥራይ ዘገልግል ሓበሬታ ትቕልቦ። እዚ ንፈልጦ ኢና ንሕና ብፍላይ ማለት እዩ። ስለዚ ስለምንታይ መሊስናዮ? ብኸመይ እውን እዚ ንብሎ ዘለና? ብኸመይ ንብል? እዚ ሓደ ስርዓተ ትምህርቲ ኢልና ኣለና። እንታይ ስርዓተ ትምህርቲ ማለት? ስርዓተ ትምህርቲ ክንብል ከለናስ ስርዓተ ትምህርቲ ኣዕኒኻ እሞ ኣተሓሳስባ ኣቋሪጹ ማለት ድዩ ክብለካ ይኽእል እዩ ሓደ ሰብ። ኣብዚ ግዜ እዚ ተራ ስርዓተ ትምህርቲ ምስ ሜድያ ተደሚሩ፣ ሜድያ ድሕሪኡ ዝመጽእ እዩ። እቲ ቀንዲ ግን ካብ ብንእሽትኡ ካብ ግራስሩት ዝጅምር ነቲ ኣተሓሳስባ ክጸሉ ዝኽእል እንታይ ካሪክለም እዩ? ኣብ ዝኾነ ክፋል ዓለም ተሪእናዮ ስርዓተ ትምህርቲ እዩ። ስለዚ እቲ ኣብኡ ኣብቲ ሃገር ተዳልዩ ዘሎ ስርዓተ ትምህርቲ ክሳዕ ክንደይ ኣድማዒ ገብሮ ነቲ ሕብረተሰብ ንሪኦ። ንኣብነት ኣብ ጀርመን ኣለኹ። ኣብ ጀርመን ዘሎ ስርዓተ ትምህርቲ ክሳዕ ክንደይ ኣፍራዪ ይገብሮ ነቲ ሕብረተሰብ፣ ክሳዕ ክንደይ ነቲ ሕብረተሰብ ተወዳዳሪ ገይርዎ ኣሎ ንሪኦ ኣለና ማለት እዩ። ኣባና ተተመሊስና ከዓ ከምኡ ክንግምግም ንኽእል ማለት እየ። ክሳዕ ክንደይ ኣዕናዊ ኮይኑ ኣሎ። እዚ ማለት ስርዓተ ትምህርቲ ክንብል ከለና ብሓፈሻ ትርጉሙ እንታይ እዩ? ትምህርቲ ብልክዕ ክትቃንዮ ከለኻ፣ ክትክልሶ ከለኻ ምስቲ ግዜን ሓደ ፍሹል ዝኾነ ካሪክለም ክትጥቀም ከለኻ እቲ ውፅኢቱ ዝፈላለየሉ ምኽንያት እንታይ ተልና ትርጉሙ ክንፈልጦ ክንክእል ኣለና ማለት እዩ። ብሓርፋፍ ኣገላልፃ እንታይ ክብሎ ምኽኣልኩ ኣነ ብውልቀይ፣ ስርዓተ ትምህርቲ ንሓደ ሕብረተሰብ ምስ ግዜ ንኽኸይድ ወይ ከዓ ምስ ግዜ ዝኸይድ ኣተሓሳስባ ንኽህልዎ ዝገብር ኣዝዩ ዝሓየለ መሳርሒ ኮይኑ ወይ ሓደ ዝቓኒ ሓይሊ ኮይኑ ንክኢላዊ ዓቕምን ንፈጠራውነትን ናይቲ ዘሎ ወለዶ በርቢሩ ብምውፃእ፣ ፋሕቲሩ፣ ብልክዕ በርቢሩ ብምውፃእ ነቲ ሕብረተሰብ እንታይ ይገብሮ? ኣዝዩ ኣድማዒ ይገብሮ ማለት እዩ። ምክንያቱ እቲ መንእሰይ ናቱ ብልክዕ በቲ ካሪክለም ተማሂሩ እንተኮይኑ ብልክዕ ከፍሪ ምስቲ ግዜ ዝኸይድ ኣተሓሳስባኡ እቲ ህዝቢ ክህልዎ እዩ ማለት እዩ። ስለዚ ንነገራት ብግቡእ ከንብብ እዩ፣ ከባቢኡ ክፈልጥ እዩ፣ ብንቕሓት ንነገራት ክሕዝ ክጅምር እዩ ማለት እዩ። ስለዚ እንታይ የድልዮን እንታይ ኣየድልዮን ኣብዚ ግዜ እዚ ነዚ መድረኽ ዝምልከት ጠለባት እንታይ እዮም ይፈልጥ፣ በቲ ነቶም ዘድልዮም ጠለባት ከዓ ብግቡእ ይቐምጥ ማለት እዩ። እንተዋሕደ እንተዋሕደ እንታይ የድልዮ ይፈልጥ ማለት እዩ። ኦኬ፣ እዚ ካብ ኮነ እቲ ስርዓተ ትምህርቲ ኣባና ነዊሕ ውጥን ወፂዎ ዝተኻየደ ሓደ ነገር ተልዩ፣ ነቲ ከም መንእሰይ ወለዶ፣ ነቲ መንእሰይ ወለዶ በተሓሳስባ ምቕታል ተኮይኑ፣ ፊዚካሊ ምቕታል ኣይኮንካን ዘድልየካ፣ እንታይ ደኣ ነቲ ካሪክለም ስርዓተ ትምህርቲ ብሃገርና ብደረጃ ኣፍሪቃ ዋላ ተሪእናዮ ከመይ ኣሎ ንሪኦ ኣለና ኩልና ማለት እዩ። ነቲ ምልኪ ዘገልግል እዩ። ምክንያቱ ብልክዕ እንታይ ጎዲልዎ ኣሎ? ከፍልጦ ዘይክእል ወይ ከርእየካ ዘይክእል ነገር እዩ። እቲ ፍርያምነት ናቱ ንሪኦ ኣለና፣ እቲ ውፅኢት ናቱ ንሪኦ ስለ ዘለና ማለት እዩ። ካብኡ ቀፂሉ ዝመፅእ እንታይ እዩ? እቲ መንእሰይ ኣብ ከምዚ ደረጃ እንተልዩ እንታይ እቲ ሳዕቤን ክመፅእ ዝኽእል እንተኢልና ብሓፈሻ ውድቀት ናይቲ ሕብረተሰብ እዩ። ምክንያቱ እቲ ንጡፍ ኣካል ክጎይ ዝኽእል ኣካል ለሚሱ እንተኮይኑ፣ ክሓስብ ዘይክእል እንተኮይኑ፣ እንታይ ኮይኑ ኣሎ ማለት እዩ? ሕብረተሰብ ዓንዲ ሕቑኡ ተሰይሩ፣ ግዳይ ናይ ዝተፈላለዩ ድላዮም ክገብሩ ዝኽእሉ፣ ብዝተፈላለየ መገዲ ሓሳባቶም ኣብቲ መንእሰይ ብምዝራእ ነቲ ናቶም ፕላን ከተግብሩ ናይ ዝደልዩ ሰብ ረብሓ ይኸውን ማለት እዩ። ስለዚ እዚ ከም ኣብነት ክንወስዶ እንተኾይንና፣ ንሕና እዞም መንእሰያት ካብ ኤርትራ ብፍላይ ዝመጻና እንተርኢኹም፣ ኣብ ስደት ካብ ንመጽእ ኣብ ሶሻል ሜድያ፣ ሶሻል ሜድያ ኣዝዩ ልዑል ጥንቃቐ ዝሓትት፣ ንሓደ ሕብረተሰብ ብጣዕሚ ጸላዊ ኣብ ዝኾነሉ መድረኽ፣ ሓንጎልና ጥርሑ፣ ጥርሑ ሓንጎልና ኣብ ዝመጻናሉ፣ ኣብኡ ኣብቲ ውቅያኖስ ስለ ዝጠሓልና ማለት እዩ፣ ኣዝዩ በዳሂ ኮይኑ ረኺብና ንዓና ከም ኤርትራውያን መንእሰያት። ምኽንያቱ ድሕረ ባይታና እንተርኢና ነዚ ዓይነት ናይ ኢንፎርሜሽን ዓለም ክገጥም ዝኽእል ወይ ከቃልስ ዝኽእል ኣይኮነን። ዘገላብጥ ኣይጽናሕና። ንኣብነት ብብዙሕ ግዜ ዝሪኦ፣ ዋላ ካልእ ግዜ ክግለጽ ስለ ዝኽእል፣ ወይ እውን ብዝተፈላለዩ ሰባት ስለ ዝግለጽ፣ እዚ ንጎኒ ብዙሕ ኣይክደፍኣሉን እየ። ግን ገለገለ ጽሑፋት ኣብ ሶሻል ሜድያ ንዝተፈላለዩ ዕላማታት ዜናታት ክስርሑ ይኽእሉ እዮም፣ ገለ ክስርሑ ይኽእሉ እዮም። ግን ኣብዚ እቲ መንእሰይ ናትና ከም መንእሰይ ብግቡእ ይምርምሮም ዶ? በዳህቲ ሕቶታት የቕርበሎም ዶ? ንጭብጦምን ነቲ ምንጪ ናይቲ ዜናን ዝምልከት ሓበሬታ ይሓትት ዶ? ንዑ ዝምልከት በዳህቲ ሕቶታት ጠጠው የብሎም ዶ? ምኽንያቱ ከምዚ ዓይነት መንእሰይ ማለት ክሪቲካል ዝሓስብ መንእሰይ ማለት እዩ። ንሕና ኸ ነቲ ክሪቲካል ቲንኪንግ ወይ ድማ ኣጽዒቕካ ምሕሳብ ዝብል ንነገራት ብዲቴይል ክርኢ ዝኽእል ደረጃ በቒዕናዮ ዶ? ክንበቕዖ ኸ ንኽእል ዶ? ምስ ዝጸንሓና ድሕረ ባይታ ተኢልና ኣይንበቕዖን። ስለዚ እቲ ዘሎ ሃጓፍ ናይቲ ወለዶ፣ ኣነ ከም ኣካል ናይቲ ወለዶ ዝጽበዮ እዩ እውን ኣይሕዘሉን እየ። ምኽንያቱ እቲ ዝጸንሐ ባይታ ከምዚ ክገልጾ ዝጸናሕኩ፣ ነዚ ዝገብር፣ ነዚ ዕላማ ክሃርም ዝኽእል ብፍላጥ ዝተደልየ፣ ብፍላጥ ዝተገብረ ኣብ ልዕሌና እዩ። ንኽንድንቁር፣ ድላዮም መታን ኣብ ሓንጎልና ዘሪኦም ነቲ ዕላማታቶም ከተግብሩ፣ ነቲ ንሕና ናይ ፈጠራውነት ሓሳባት፣ ናይ ባዕልኻ ሓሳባት ናይ ምፍጣር ዓቕሚ ቶታሊ ናብ ዚሮ ከም ዝኸውን ብግቡእ ስለ ዝተሰርሓሉ ግዳያት ኮይና። ከምዚ ንሪኦ ዘለና ኣብ ስደት መጺና ኣብ ሶሻል ሜድያ ድማ ብዝተፈላለዩ ሰብ ዕላማ፣ ሰብ ረብሓ ማለት እዩ፣ ኣብ ሶሻል ሜድያ ናቶም ግዳይ ኮይና ናብትን ናብትን ከብሉና ነዊሕ ግዜ ከይዱ። ድሮ ኣነ 4 ዓመትን ገለን ካብ ዝዕዘቦ ማለት እዩ። እሞ እንታይ ደኣ እዩ ሶሉሽን? ሶሉሽን ክኸውን ዝኽእል፣ ሓደ ከቢድ እዩ ብጣዕሚ። እቲ ሕብረተሰብ ካብ ከምዚ ዓይነት ሃጓፍ ወይ ድማ ውድቀት ክተተስኦ ከም ኩልና ንፈልጦ ከቢድ እዩ። ምኽንያቱ ህንፀት ሕብረተሰብ ወይ ምህናፅ ናይ ሓደ ሕብረተሰብ ብናይ ሓፂር ፕላን ትሕዞ ኣይኮነን። ናይ ነዊሕ ፕላን፣ ናይ ነዊሕ ውጥን ትሕዞ እዩ። ከምዚ ወዲ ትካቦ ዝበሎ፣ ሓረግ ወለዶታት እናተላገቡ ናብኡ ዝጋለቡ እምበር ናብኡ ዝዓለቡስ ኣይኮኑን ኢሉ ምዕራፍ ክገልጻ ከሎ፣ ንምዕራፍሲ ኣይብጻሕን እዩ ዝብለና ዘሎ። ምዕራፍ ትኸዶ እምበር ኣይመጸካን እዩ፣ ኣይጽበየካን እዩ። ትኸዶ ጥራይ ኢኻ ትጓዓዞ። እቶም ወለዶታትሲ፣ እቲ ሓረግ ወለዶታት እናተላገበስ ናብኡ ዝጋልብ እዩ። ስለዚ ህንጸት ሕብረተሰብ ድማ ከምኡ እዩ። ናይ ነዊሕ ውጥን፣ ናይ ነዊሕ ፕላን ሒዝካ እዩ። ከምዚ ዝተፈላለየ ምኽንያት ኣምፂኦም፣ ኣወናወንቲ ዝኾኑ ኣርእስቲ ኣምፂኦም ናብዝን ናብዝን ዝገብሮ ዘብልዎ ነቲ መንእሰይ፣ ከምኡ ኣይኮነን። ከቢድ ዋጋ ዝሓትት እዩ። ምፅእ ኢልካ ናይ ኣዋርሕ ናይ ገለ ምቾት ብደረጃ ሕብረተሰብ ክትረክብ፣ ፅቡቕ ነገር ክትረክብ ኣይትኽእልን ኢኻ። ምኽንያቱ እዞም ምዕቡላት ሕብረተሰባት ንብሎም ዘለና ዘሕለፍዎ መከራ፣ ዘሕለፍዎ ሽግር፣ ኩሉ እቲ ንዕኦም ዝሓተቶም ዋጋ ኣብዚ ደረጃ ንክበፅሑ እንተርኢናዮ ዓቢ ኣብነት እዩ ንዓና ማለት እዩ። እንታይ ክንገብር ከም ንኽእል መፈተሸና ነይሩ። ስለዚ እዚ ኣብ ጎኒ ኮይኑ፣ ነቲ እቲ መንእሰይ ናትና ብቕልል ዝበለ ክመሓየሸሉ ዝኽእል፣ ከቢድ እኳ ተኾነ ከም ዝበልኩ፣ ከቢድ ካፒታል፣ ከቢድ ካልእ ካልእ ነገራት፣ ብዙሕ ዝተሓላለኹ ነገራት ዝሓትት እዩ። ኣዝዩ ፈጠራዊ ንክትገብሮ፣ ሓታቲ ንክትገብሮ ከቢድ እዩ። በቲ ኮይኑ በቲ ግን እዛ ሓታቲ ዝበልኩ እያ ክምለሳ። መንእሰይና ካብ ከምዚ ዓይነት ሓደጋታት ብመጠኑ ውፅእ ኢሉ ንነገራት ብሪያሊቲ ወይ ድማ በቲ ክውንነት ክመዝንን ነቶም ነቲ ሓበሬታ ኣምፂናልካ ዝብልዎ ዘለዉ ክፍትሾምን ብግቡእ ንክፍትሾምን ዝሕግዞ ሓደ ነገር ሓታቲ ምዃን እዩ። ክሓትት ክኽእል ኣለዎ። ሓደ ዜና መፂዎ፣ ሓደ ሓበሬታ መፂዎ፣ ጭብጢ ኣሎ ዶ? እንታይ እቲ ጭብጢ? ሶሊድ ኤቪደንስ ናቱ፣ እቲ መርትዖ ናቱስ እንታይ እዩ? እቲ ሓበሬታ እንታይ እዩ? እንታይ እዩ ጭብጡ? ኣዝዩ ኣብ ከምዚኦም ዓይነት ሓታቲ ኣብ ዝኾኑሉ ግዜ እቲ መንእሰይ እቶም ሓበሬታ ዘምፁ ከም ልማዶም ኣምፅኦም ብዝተፈላለየ ብንዖም ጥዕሞም ሓበሬታ ስንዕ ስንዕ ኣቢሎም ከባልዕዎ ከም ዘይኮኑ ስለ ዝርድኦም ኣዝዮም እንዳተራቐቑ ክኸዱ እዮም። እሱ ድማ ኣዝዩ እንዳዓመቐ ክኸይድ ኣለዎ። ወላ ቅድሚ ሕጂ ዋጋ ክፊልና ኣብ ደረጃ ኣብፂሕና ዘሎ እንታይ እዩ? ወገን ሓታቲ ዘይምዃን፣ ወገን ሓታቲ ክንከውን ኣይከኣልናን። ስለዚ ቅድሚ ሕጂ እንታይ ዓይነት ሕቶ ይሓትት ሓደ ሰብ ብዘየገድስ፣ ኣብ ክንዲ ምስኡ ምስቲ ሓደ ኢና ነርና፣ ምስቲ ዝድህል ሰብ፣ ምስቲ ላዕለዋይ ኣካል ክምልሶ ኢሉ ዝዓብጦ ዝነበረ ተደጋጋሚ ን20 ዓመታት ከባቢ ንልዕሊኡ ዓመታት ከባቢ ምስኡ ኢና ነርና። ሕቶ መልሰሉ ኢልና ደው ኢልና ነርና እንተትኸውን፣ ምናልባት እቶም ሽዑ ዝሓቱ ዘለዉ፣ እቶም ሽዑ ዝሓተቱ ሰባት ዝሓትዎ ዝነበሩ ሕቶታት ሎሚ ንሓቶ ኣለና መስለኒ። ምናልባት ዘይኮነ ብርግጽ ንሓቶ ኣለና። ሽዑኡ ብግቡእ ክምለሰሎም ኣብ ጎኖም ነርና እንተንኸውን፣ እዚ ሎሚ ንሓቶ ዘለና ምናልባት ኣብቲ ሽዑ ግዜ ተመሊሱ ምሃለወ ከም ሕብረተሰብ ማለት እዩ። ስለዚ ኣብዚ እውን ኣይምነበርናን ክንብል ደፊርና ንኽእል ማለት እዩ። ከም ሕብረተሰብ ሓደ ባህሊ ክተጥሪ ትኽእል ኢኻ። ስለዚ ሓደ ኣብዚ ግዜ እዚ ክንቃለሰሉ ካብዚ ወዲቕናዮ ዘለና ነገር ክንትስኣሉ ንኽእል እንታይ እዩ? ሓተቲ ምዃን እዩ። ምስ ዝኾነ ተገፊዕካ ዘይምኻድ። ኦኬ፣ ናትካ ብግቡእ ተረዲእካ እቲ ናትካ ስምዒታት ምስኡ ዝገጣጠም ንሕቶታት ውሽጥኻ ዝምልሰልካ ዓይነት መብርሂ ተኮይኑ እቲ ናቱ ስዒብካዮ ክትስዕቦን ዘይክትስዕቦን ናትካ ምርጫ እዩ፣ ውልቃዊ ናትካ ምርጫ እዩ። ብመሰረቱ ግን ብሓደ ንጹር ዘይኮነ ጭብጢ የብሉ ምንጪ የብሉ ሓበሬታ ተገፊዕካ ናብትን ናብትን ክትብል ነናሓድሕድካ ክትጋጮ በየናይ መጎት ከም መንእሰይ ከ የመልክዓልካ ዶ? እንታይ ዓይነት ታሪክ ትገድፍ ኣለኻ? እሶም ንባዕሎም እቶም ከምኡ ገይሮም ዘጋጭዉኻ ዘለዉ ሰባት ከ ክሳዕ ክንደይ ከም ዝንዕቑኻ ትፈልጥ ዶ? ስለዚ እዚ ሓደ ኮይኑ ሕቶታት ነጥብታት ኣዝየ ንኸፅፍፍ ብደረጃ ሕብረተሰብ ወዲቕናዮ ካብ ዘለና ነገር ክንትስኣሉ ንኽእል ከ እንታይ? ከም ወለዶ ከምዚ ናይዚ ወለዶ እዚ ክብሎ ዝፀናሕኩ ብደረጃ ሕብረተሰብ ግን ከምዚ ኣቐዲመ ዝገለፅኩ ምህናፅ ሕብረተሰብ ክሳዕ ክንዚ ከቢድ እንተኮይኑ እቲ ቀዳማይ ስቴፕ ግዴታ ክንገብሮ ዘለና ነገር እንታይ? ካብ ግራስሮት ካብ ታሕቲ ምምልማል ህፃናት፣ ህፃናት ናብ ዲሲፕሊን ይምልመሉ ኣለዉ ዶ? ፈጠራውያን ንክኾኑ መኣዝኖም ብልክዕ ንክፈልጡ እቲ ንደልዮ ሕብረተሰብ ዝውክሉ ዓይነት ሕብረተሰብ ወላ ባሕሪ ስደት ተቓሊሶም ንክወፁ ዘኽእሎም ሓይሊ ወይ መሰረት ነትሕዞም ኣለና ዶ ዝብል ሕቶ ክንምልስ ኢና። ንሓደ ህፃን ምናልባት ታብሌት ሂብካ ኣብ ሓደ ገዛ ዓፂኻ ፊልም ክርኢ፣ ዩቲዩብ ክርኢ፣ ዓይኑ ክሳብ ዝሓምም ፊልም ንክርኢ ናይ ዝገደፍካዮ ንዕኡ ሰላም ሂብካዮ ማለት ኣይኮነን። ሕጂ ሰላም ሂብካዮ ኣለኻ፣ ናይ መጻኢ ሰላሙ ግን ትዘርገሉ ኣለኻ ማለት እዩ። ምናልባት እቲ ቆልዓ ፈጠራዊ ዝኾነሉ ምኽንያት መገዲ እንታይ እዩ? ምስ ከምኡ ዝኣመሰሉ ድሕረ ባይታ ዘለዎም ቆልዑ ዝራኸብሉ ማእከል ተፈጢሩ ዶ? ወለንታውያን መምሃራን ክሰኣኑ ይክእሉ እዮም። ካባይ ጀሚርካ በብዓቕምና ክንገብሮ ንኽእል ተልዩ ምፈተሽና። ካብ ዝኾነ ነገር ሓራ ዝወፀ፣ ምኽንያቱ እዚ ናይ ህፃናት ወይ ካብ ግራስሮት ዝጅምር እንታይ እዩ ዝሕግዝ ማለት እዩ? ነቲ መጻኢ ክትሃንጾ ደሊኻ ዘለኻ ሕብረተሰብ ርኡይ ወይ ድማ ውዱእ ስእሊ ዘትሕዝ እዩ። ንሓደ ሕብረተሰብ ኣብ ከምዚ ናትና ዕድመ ኣተሓሳስቡ ኣዝዩ ዝተሃስየ ንኽትዕርዮ ብጣዕሚ ኣሸጋሪ እዩ። ተቐዳዲምካ ናበይ ኢኻ ትጎይ ዘለካ ሕጂ ንቡር ወይ ድማ ነዚ ኣዝዩ ከቢድ በሰላ ዘለዎ ውድቀት ወይ ድማ ክሳራ ንምሕዋይ ኣብ ክንዲ ኣብኡ ኩሉ ናትካ ዓቕሚ፣ ኩሉ ናትካ ኢፈርት፣ ኩሉ ናትካ ካፒታል፣ ኩሉ ናትካ ጸጋታት ኣብኡ ተውዕሎ ናብቲ ግራስሮት ኢኻ ትምለስ፣ ናብቶም ህፃናት ኢኻ ትምለስ። እንታይ እንታይን ዘጠቓለለ ምናልባት ብፅሑፍ ድዩ ብካልእ ካልእ ግዜ ብብዙሕ ክግለጽ ይከኣል ይኸውን። ብሓፈሻ ግን ኣብ ህፃናት ምትኳር፣ ኣብ ህፃናት ታርጌት ብምግባር ከም ዝበልኩ ከም ኣብነት ዋላ ብፅሑፍ ሓደ ግዜ ገሊፀዮ ነይረ። ኮማዊ ማእከል ናይ ህፃናት ብምፍላይ ዝከኣል ተኮይኑ ማለት እዩ። ኣነ ከም ሓደ ግዜ ሓቲተ ከም ዝሰማዕኮ ምወላ እውን ክርከብ ይከኣል እዩ። ካብ ፖለቲካን ካብ ካልእን ሓራ ዝኾነ ናይ ህፃናት ማእከል ብምግባር ኣብዚ ቦታ እዚ ብቋንቋ ኣደ ክትምህሮም፣ ቋንቋ ኣደ ክትምህሮም ሓደ ብዓብዩ ቋንቋ ኣደ ብብስለት ክመልክዎ፣ ካልእ ምስ ከምኦም ድሕረ ባይታ ዘለዎም ህፃናት ተራኺቦም ቀጻሊ ክዓብዩ። ምኽንያቱ ከም ንዕዘቦ ኣብዚ ተወሊዶም ዝዓብዩ ኣብ ስደት ወይ ብንኣሽቶም ዝመፁ ክሳብ ደቂ 16 ዓመት ዝኾኑ እቲ ዓዲ ናቶም መበቆላዊ ዓዲ እዩ ዝመስሎም። ካብኡ ንደሓር ግን ካብቲ 16፣ 17 ዓመት ንላዕሊ ኣብ ዝኸዱሉ ግዜ ግን ብዝተፈላለየ መገዲ ጓኖት ወይ ናይ ጓንነት ስምዒት ከስምዖም ዝኽእል ነገር ኣብ ውሽጦም ክፈጥረሎም፣ ናይ ጓንነት ስምዒት ክፈጥረሎም ዝኽእል ነገራት ብብዙሕ መገዲ ይርእዮም። ካብ ዜናታት ይኹኑ፣ ካብ መገዲ ይኹኑ፣ ኣብ ዝተፈላለየ ጓኖት ምዃኖም ዝነግር። ስለዚ እቲ ሕቶታት ሽዑ ክሓቱኻ ካብ ዝጅምሩ ኣቐዲምካ ካብ ንኣሽትኦም ነቶም ከምኦም ዝኣመሰሉ ድሕረ ባይታ ዘለዎም ኣብ ሓደ ኣምፂኻ በቲ ቋንቋ ኣዲኦም ኣመጋግብኦም፣ ብፍላይ ናይ ሓደ ሕብረተሰብ ኣብዚ ስደት ካብ ዝመፅእ ካብ ዓበይቲ ረቋሒታት ኣመጋግባ እዩ እቲ ዝኣስረካ ማለት እዩ። ንዕኦም ክተልምዶም ምኽኣል ሓደ ናብቲ ሕብረተሰብ ዝወስድ እዩ። ብዓብዩ ከዓ በቲ ቋንቋ ኣዶ ኮይኑ ኣብ ኣካዳሚ ሓገዝ ምግባር፣ ንዕኦም ቀፃሊ ሓገዝ ምግባር፣ እዚ ሓደ እቲ ቋንቋ ኣደ ይመልክዎ፣ ኣብ ነንሓድሕዶም ጥቡቕ ሪሌሽን ይምስርቱ። ኣብ መወዳእታ ከዓ ነቲ ክህረም ተደልዩ ዘሎ ብኣካዳሚካሊ በቲ ትምህርታዊ ወገን ከዓ ኣብቲ ባሕሪ ስደት ሓምቢሶም ብቑዓት ኮይኖም ወፁ፣ ዕዉታት ኮይኖም ወፁ። መን ከሲቡ? እቲ ሕብረተሰብ። ወላ ኣብ ስደት ሃሉ እንታይ ኮይንካ ኣለኻ ማለት እዩ? ስቲል ኣብቲ ሕብረተሰብ ካለኻ ማለት እዩ። ኣብቲ እስኻ ክህሉን ክቕፅልን ደሊኻ ዘለኻ ኣሎ ማለት እዩ። እንተዘይኮይኑ ካልእ ሳይኮሎጂ፣ ካልእ ስነ ልቦና፣ ካልእ ቋንቋ፣ ካልእ ስነ ምግባር ሒዞም እንተዓብዮም ግን ኦልሬዲ ዋንስ ፎርኤቨር እቲ ሕብረተሰብ እቲ ናቱ ቀፃልነት ኣብቂዑ ዳርጋ ናብ ሬድ ላይን፣ ዳርጋ ዘይኮነስ ሬድ ላይን ረጊፁ ኣሎ ማለት እዩ። ስለዚ እዚ እዩ እቲ ሓደ ክንገብሮ ዘለና ኮይኑ ይስምዓኒ። ኣነ ከም ሳይሞን እቲ ዘለኒ ኣብዛ ነጥቢ እዚኣ ኣብዛ ቀዲመ ዝበልኳ እዚ ዓይነት ሓሳብ ኣለኒ። እዚ ናተይ ትዕዝብቲ እዩ። ስለምንታይ ኣብ እስከ ብከምዚ መልክዕ ከቕርቦ ክፍትን ኢለ ኣዝዩ ጸቢቡ ኣሎ እቲ ሓሳብ። ሞር ግዜ ዝሓትት እዩ። ወላ ተሪእናዮ ብዙሕ ስፍሕ ዝበለ እዩ ከም መንእሰያት ክንሪኦ ከለና ማለት እዩ። ጀስት እንታይ ንምባል እየ? ብዙሕ ትዕዘብ ኢኻ። 4 ዓመት ስቕ ኢልና ተዓዚብና። ትዕዘብ፣ ትዕዘብ፣ ትዕዘብ። ሓደ ሓደ ግዜ ክሳብ ከምዚ ዲና ወዲቕና ትብለሉ እዋናት ምስ መፀ ግን ከምዚ ኢልካ ክትገልፅ ትፍትን ማለት እዩ። ኦኬ፣ ኣይከኣልክዎን ክኸውን ይኽእል እየ። ምስ ሕፅረት ተመክሮን ገለን እቲ ቪድዮታት ከምዚ ኢልካ ክትሰርሖ ንመጀመርታ ግዜኻ ዝተርፈካ ኣብቲ ተሓሳስባታት ክህሉ ባህርያዊ እዩ። ከም መንእሰያት ግን ናይ ብሓቂ ዳይናሚክ ዝኾነ ኣተሓሳስባታት ክነማዕብል፣ ስቴት ኦፍ ማይንድ ናትና ብልክዕ ክንፈልጦ፣ ኣብ ውሽጥና ናይ ኣእምሮና ሰላም ከመይ ኣሎ ብልክዕ ክንመዝኖ ኣብ ስደት ምስቲ ዘለና ትራውማ ማለት እዩ። እቲ ጉዕዞ ስደት ዝፈጠረልና ወይ ዘሰከመና ወይ ዘቐመጠልና ትራውማ ኣብ ርእስና ዘሎ ምስኡ ተቓሊስና ንነብር ዓይነት ወለዶ ከም ምዃንና መጠን ብዙሕ ብዙሕ ናይ ቃልሲ ሸነኻት ወይ ናይ ቃልሲ ግንባራት እዩ ዘለና። ስደት ንተራ ስደት ንስደት ከም ተራ ሰባት ጥራይ ኣይኮንና ንነብሮ፣ ምስቶም ኣብ ውሽጥና ዘለዉ ዝኽርታት፣ ሕማቕ ስእልታት ናይ ጉዕዞ ስደት ዝረኣናዮም ዝተፈላለየ ብብዙሕ ጸገማት ናይ ስትረስ ንሳቐ ወለዶ ኢና። ብዙሕ ዋጋ ኣኽፊልና እዩ። ስለዚ ካብ ዝተበጊሰ ከምዚኦም ዓይነት ወለዶ ካብ ኮና፣ ከምዚ ዓይነት ብድሆታት ካብ ሃለወና፣ ዕዉታት ኮይና ብዝተኻእለ መጠን ኣንፈትና ንፈልጥ ዓይነት ሕብረተሰብ ኮይና ክንወፅእ ከለና ሓያል ነገር እዩ። ከምቲ ኣቐዲመ ዝበልክዎ ንሓደ ሕብረተሰብ እቲ ክሓውየሉ ዝኽእል እዚ ክጠቕሶ ዝጸናሕኩ ካብ ግራስሩት ዝጅምር ኮይኑ፣ ኩልና ከዓ ቅድሚ ብፍላይ እቶም ቅድሚ ንመላእ ሕብረተሰብ ዝምልከት ንዛረብ ሰባት ኣብ ሶሻል ሚድያ ወፂና ሓደ ክንፈልጦ ዘለና ነገር ኣሎ። ሓደ ሕብረተሰብ ከም መንደቕ እንተወሲድናዮ እሞ ድማ ብወፈራ ክንሓንጾ ንደሊ እንተሊና ማለት እዩ። ኩልና ሓሓንቲ ምርፅቲ እምኒ ክነቕምጥ ኣብታ ናይ መንደቕ ኣብዛ ወፈራ እዚኣስ ሓሓንቲ ምርፅቲ እምኒ ኣምፂና ክነቕምጥ ምስ ንሕተት ኣብዛ ናይ ወፈራ ግዜ ነቲ ሕብረተሰብ ክናፅን እንታይ ኢለ ኣለኹ? እቲ ሕብረተሰብ ሲ ከም መንደቕ እንተወሲድናዮ፣ ከም ክህነፅ ተደልዩ ዘሎ መንደቕ እሞ ንውሰዶ፣ ኩልና ድማ ኣብታ ወፈራ ተፀዊዕና ኣለና። ስለዚ ኣብዚኣ እንታይ ኢና ንሕተት ዘለና? ሓሓንቲ ምርፅቲ እምኒ ክነቕምጥ። እታ ምርፅቲ እምኒ ነቐምጣ እውን እንታይ እያ? ፋሚሊ እያ። ከምዚ ክብሎ ዝፀናሕኩ ኣቐዲመ እንታይ ክብል ፀኒሐ? ፋሚሊ ሓንቲ ኮር ወይ ድማ ሓንቲ ሕመረት ኮይና ወይ ድማ ሓንቲ ከም ኒክለስ፣ ከም ኣዝያ ወሳኒት ባእታ ናይቲ ሕብረተሰብ ወሳኒት እንተኾይና፣ ኩልና ሓሓንቲ እሞ ድማ ኩልና ሓሓንቲ ኣብዚ መንደቕ እዚ ሓሓንቲ ምርፅቲ እምኒ ክነቐምጥ እንተተሓቲትና፣ ሓሓንቲ ምርፅቲ ፋሚሊ ነቐምጥ ኣለና ማለት እዩ። ስለዚ ኣብ ሓደ ሕብረተሰብ ክትገብሮ ትኽእል ዝለዓለ ኣበርክቶ ኣብ ምህናፁ ሓንቲ ምህርቲ፣ ሓያል ብኣካዳሚ ማለት እዩ፣ ብስነ ምግባር፣ ኣብ ግዝኣት ሕጊ ትኣምን፣ ዝኣምኑ ቆልዑ፣ ወላ ብሓፈሻ ኩሎም ኣባላታ ዝሓዘት ስጥምቲ ስድራ ቤት ክተበርክተሉ ምስ ትኽእል እቲ ሕብረተሰብ መደረ ኣየድልየካን እዩ። ናትካ ኣበርክቶ እቲ ክትገብሮ